ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ክኣትው። ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ኣገዳሲ ዝኾነ ኩልኹም ክትፈልጥዎ ዘለኩም ሓሳብ ክንርኢና። ልምዓንቲ ነልዕሎ ሓሳብ ግብረ ሕቡእ ወይ ድማ ሴጋ ንብሎ ሕማቕ ልምዲ ኣብ ቀጻሊ ህይወትና ዘምጽኦ ልዑል ጉድኣት ኣሎ። ካብዚ ብተወሳኺ ድማ ሓደ ሓደ ሰባት ናብ ግብረ ሕቡእ ወይ ድማ ሴጋ ልምዲ ከም ዝኣተዉ ንፈልጠሎም ሜላታት ክንርኢና። ነዞም ሜላታት ምፍላጥ ድማ እዞም ሰባት ናብ ንቡር ህይወቶም ተመሊሶም ነዚ ልምዲ ንኽገድፍዎን ብፍላይ ድማ ሰብ ሓዳር እንተኾይንኩም ብጾታዊ ርክብኩም ጥራሕ ናይ ጾታዊ ርክብ ዕግበት ንኽረኽቡ ንምግባር ዝሕግዘኩም እዩ። ሴጋ ወይ ድማ ግብረ ሕቡእ ወልፊ ኮይኑ ኣብ ህይወትኩም ክቐሪ ዝኽእል እዩ። ናብ ሓዳር ኣቲኹም ቆልዓ ወሊድኩም እውን ዘይክተቋርጽዎ ትኽእሉ ኢኹም። እዘን ቀጺለ ዝሕብረልክን ሓሳባት ኣብ ኣፍቃሪኽን ወይ ድማ በዓል ገዛኽን እንተሪኢኽን ኣብ ናይ ሓዳር ህይወትኩም ዝፍጸም ጾታዊ ርክብ ይዓግብ ከም ዘየለ ብምፍላጥ ኣብ ከምዚ ዓይነት ልምዲ ከም ዘሎ ትፈልጣሉ እዩ። ካብ ከምዚ ዓይነት ልምዲ እውን ንኽወፅእ ክትገብራ ትኽእላ ኢኽን። ደቂ ተባዕትዮ እውን ካብ ከምዚ ዓይነት ወልፊ ንኽትርሕቁ ዝሕብረልኩም መደብ እዩ። እስካብ ናይ መደበይ ፍጻመ ሓቢርኩም እንጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ኣሕዋትና በጺሑ ብዙሓት ኣሕዋትና ትምህርቲ ንኽረኽብሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ግብረ ሕቡእ ወይ ድማ ሴጋ ኣብ ደቂ ኣንስትዮን ኣብ ደቂ ተባዕትዮን ዝረኣይ ወልፊ እዩ። ብዙሓት ሰባት ነዚ ወልፊ ዝፍጽምሉ ምኽንያት ኣለዎም። ሓደ ሓዲኦም ምስ ዲፕሬሽን ወይ ድማ ካብ ዘለውዎ ሕማቕ ሙድ ንምውጻእ ኢሎም ነዚ ወልፊ ይፍጽሙ እዮም። ሓደ ሓዲኦም ድማ ስፔሻሊ ደቂ ኣንስትዮ እንተኾይንክን ምሸት ድቃስ ክኣብየን እንተሎ ነዚ ወልፊ ብምፍጻም ዝሓሸ ድቃስ ከም ዝረኽባ ብምእማን ነዚ ሕማቕ ልምዲ ይፍጽማ እየን። ደቂ ተባዕትዮ እውን ብኡ ልክዕ ናይ ጾታዊ ርክብ ስምዒቶም ንምዝሓል ኢሎም ንግዚኡ ዝፍጸምን ናይ ጾታዊ ርክብ ዕግበት ንምርካብን ኢሎም ግብረ ሕቡእ ወይ ድማ ሴጋ ከም ዝፍጽሙ ይፍለጥ እዩ። ኮይኑ ግና ኣብዝሓ ሰባት ዘይነግርኹም ኮይኑ ግና ጽባሕ ናብ ሓዳር ምስ ኣተኹም ቆልዑ ምስ ወለድኩም እውን ክኾን ይኽእል። እዚ ወልፊ እዚ ቀጻልነቱ እስካብ መዓዝ ከም ዝኾነ ዘይክነግርኹም ይኽእል እዮም። ኮይኑ ግና ብዙሓት ሰባት ሓዳር መስሪቶም ቆልዑ ወሊዶም እውን ካብ ደቆምን ካብ ሰበይቶምን ርሕቕ ብምባል ናይ ጾታዊ ርክብ ስምዒቶም ንምዝሓል ዝጥቀምሉ ብጣዕሚ ሓደገኛ ዝኾነ ልምዲ እዩ። ንምሉእ ህይወትኩም ወልፊ ኮይኑ ክተርፍ ዝኽእል ልምዲ እዩ። ቀጺለ ዝሕብረልክን ምልክታት እንተሪኢኽን ብጾታዊ ርክብኩም ይዓግብ ከም ዘየለን ናብ ግብረ ሕቡእ ይኸይድ ከም ዘሎን ክትፈልጣ ኣለክን። ካብተን ምልክታት ዋላ ሓደ ምልክት እንተሪኢኽን እውን ናይ ጾታዊ ርክብ ስምዒቱ መጺኡ ምዃኑ ብምፍላጥን እስካብ ዝደልዮ ድማ ናይ ጾታዊ ርክብ ንምፍጻም ብምፍቃድ ካብዚ ሓደጋ ክተውጽዮ ትኽእል ኢኺ። እቲ ቀዳማይ ንሪኦ ሓደ ወዲ ግብረ ሕቡእ ከም ዝፍጽም ትፈልጥሉ ምልክት ድሕሪ ግዘ ዝመጽእ ናይ ጾታዊ ርክብ ስንፈት እዩ። ቅድሚ ሕዚ ትፍጽምዎ ኣብ ዝነበርኩም ጾታዊ ርክብ ብሉጽ ዓቕሚ ዝነበሮን ኣብ ጾታዊ ርክብኩም ዘዕግበክን እንተነይሩን ሕዚ ኣብ መንጎ ብዝተፈጠሩ ዝተፈላለዩ ምኽንያታት ንኣብነት ብጥንሲ ብናይ ስራሕ ጸቕጢ እውን ክኸውን ይኽእል ከም ድሌቱ ምሳኺ ጾታዊ ርክብ ምፍጻም ኣብ ዘይከኣለሉ ግዘ ግብረ ሕቡእ ይፍጽም ከም ዝነበረ ትፈልጥሉ። ድሕሪ እዚ ግዘ ድማ ኣብ ትፍጽምዎ ጾታዊ ርክብ ናይ ጾታዊ ርክብ ዓቕሙ ዝቕንስ ንዓኺ ክዕግብ ዘይኽእልን ቀልጢፉ ዝውድእን እንተኾይኑ ኣብ ናይ ግብረ ሕቡእ ወይ ድማ ሴጋ ወልፊ ከም ዘለዎ ትፈልጥሉ ኢኺ። ግብረ ሕቡእ ናይ ጾታዊ ርክብ ስንፈት እንታይ ይራኽቦ ክትብሉ ትኽእል ኢኹም። ሓደ ሰብ ግብረ ሕቡእ ክፍጽም እንተሎ ቅድሚ ሕዚ ዝፈጸሞ ናይ ጾታዊ ርክብ እንዳዘከረ ኣብ ኣእምርኡ እዘን ስምዒታት ብምስኣል ናይ ጾታዊ ርክብ ስምዒቱ ብምልዓል ቀልጢፉ ናብ ዕግበት ንምብጻሕ ድማ ንመትልኡ እንዳነኻኽአ ኣብ ኣእምርኡ ናይ ጾታዊ ርክብ ስእልታት ብምስኣል ዝፍጸም እዩ። ኣብ ኣእምርኡ ድማ ናይ ጾታዊ ርክብ ስእልታት ብዕጽፊ ስለ ዝውስኽ 1 ደቂቕ ከይመልኦ ናብ ዕግበት ቀልጢፉ ዝበጽሕ እንተኾይኑ ቅድሚ ሕዚ ዘይነበሮ ቀልጢፍካ ናይ ምውዳእ ልምዲ እንተምፅኡ ግብረ ሕቡእ ይፍፅም ከም ዘሎ ብምፍላጥ ፆታዊ ርክብ ኣብ ተፈፅምሉ ግዘ እስካብ ዝደልዮ ካብ ሓደ እስካብ ክልተ ዙር ንላዕሊ እውን ፆታዊ ርክብ ንክትፍፅሙ ክትፈቕዳ ኣለክን። ነዚ ብምፍቃድ ናብ ግብረ ሕቡእ ንኸይኣቱ ብምግባር ካብ ናይ ግብረ ሕቡእ ሓደጋ ክተድሕንዮ ትኽእል ኢኺ። ኮይኑ ግና ሓደ ሓደ ደቂ ተባዕትዮ ዋላ ግብረ ሕቡእ ዘይፈፀሙ ቀልጢፎም ዝውድኡ ደቂ ተባዕትዮ ኣለዉ። ነዚኦም ድማ ደጋጊምኩም ፆታዊ ርክብ ብምፍፃም ናይ ፆታዊ ርክብ ዓቕሞም ንኽውስኽ ብምግባር ዝበለፀ ኣብ እዋን ፆታዊ ርክብ ንኽፀንሑ ክትገብራ ትኽእላ ኢኽን። ስለዚ ኣብ ሓዳር ህይወት እንተሃሊኹም ናይ ፆታዊ ርክብ ዕግበት እስካብ ዝረኽቡ ፆታዊ ርክብ ንምፍፃም ክትፈቕዳ ኣለክን። ናብ ናይ ግብረ ሕቡእ ልምዲ ንኸይኣቱ ስለ ዝከላኸል እዩ። ከምኡ እውን ካብ ኣትየሞ ዘለዉ ናይ ግብረ ሕቡእ ልምዲ ንኽወፁ ስለ ዝሕግዞም እዩ። ኣብ መበል ካልኣይ ንሪኦ ሓደ ሰብ ኣብ ናይ ግብረ ሕቡእ ወልፊ እንተሃልዩ ዘርእዮ ምልክት እንታይ እዩ? ብጣዕሚ ትሑት ዝኾነ ፊዚካልን ሜንታልን ዓቕሚ ይህልዎ እዩ። እዚ ማለት ናይ ሰውነትን ናይ ስነ ኣእምራውን ጉልበቱ ኢነርጂኡ ማለት እዩ ዝህልዎ ድኽም ዝበለ ኢነርጂ እዩ። ግብረ ሕቡእ ምፍፃም ዋላ ከም ፆታዊ ርክብ ኣይኹን ልዑል መጠን ዘለዎ ካሎሪን ካብ ሰውነትና በርን ንክኸውን ይገብር እዩ። እዚ ድማ ሰውነትና ኢነርጂ ንኽስእን ይገብሮ እዩ። ካብዚ ብተወሳኺ ድማ ናይ ኣእምሮ ጥንካረና ዝደኸመ ንክኸውን ይገብር እዩ። ኣብ ዝተፈላለዩ ምንቅስቃሳት ዝነበረና ቅልጣፈ እውን የስእነና እዩ። ኣብ ዝተፈላለዩ ስራሓት ዘለና ፍጥነት እውን እንዳደኸመ ንክኸይድ ይገብር እዩ። ስለዚ እዘን ምልክታት እውን ኣብ ናይ ሓዳር ህይወትኩም ዘርኢ እንተኾይኑ ኣብ ናይ ግብረ ሕቡእ ልምዲ ከም ዘሎ ትፈልጣሉ እዩ። ቅድሚ ሕዚ ይፍፅሞ ካብ ዝነበረ ፆታዊ ርክብ ፍልይ ብዝበለ መልክዑ ኣብ እዋን ፆታዊ ርክብ ዓቕሚ ጉልበት ዝስእን እንተኾይኑ፣ ሜንታሊ እውን ዓቕሚ ዝስእን እንተኾይኑ፣ ኣብ ምንቅስቃሳት ዝህቦ መልሲ ድኽም ዝበለ እውን እንተኾይኑ፣ በቲ ትፍፅምዎ ፆታዊ ርክብ ዕግበት ብዘይምርካቡ ናብ ናይ ግብረ ሕቡእ ወልፊ ከም ዝኣተወ ዘርኢ ምልክት እዩ። ስለዚ ነዘን ምልክታት ኣብ ኣፍቃሪኽን ኣብ በዓል ገዛኽን ኣብ ትሪኣሉ ግዘ ኣብ ናይ ግብረ ሕቡእ ወልፊ ልምዲ ከም ዝኣተወ ብምፍላጥ ናብ ዝነበሮ ዓቕሚ ንኽምለስ እስካብ ዝደልዮ ዙርያ ብዝደለዮ ዓይነት ናይ ፆታዊ ርክብ ናይ ፖዚሽን ዓይነት ንኽፍፅም ብምፍቃድ በቲ ተፈፅምዎ ፆታዊ ርክብ ዕግበት ንኽረክብ ብምግባር ናይ ፆታዊ ርክብ ስምዒቱ ንኽዓግበሉ ብምግባር ናብዚ ሕማቕ ወልፊ ንኸይኣቱን ካብዚ ሕማቕ ወልፊ ንኽወፅን ክትገብራ ትኽእላ ኢኽን። እዘን ምልክታት ብምፍላጥ ነፍቃሪኽን ንበዓል ገዛኽን ካብ ከምዚ ዓይነት ፀገም ክትከላኸላ ዝሕግዘክን ኢለ ዘዳለኽዎ መደብ በዚ ክዛዝም። ደቂ ተባዕትዮ እውን ምስ በዓልቲ ቤትኩም ትፍፅምዎ ፆታዊ ርክብ ኣዕጋባይ ንክኸውን ምይይጥ ብምግባር ካብ ከምዚ ዓይነት ወልፊ ክትወፁ ከም ትኽእሉ ክትፈልጡ ኣለኩም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ኣብ ከምዚ ዓይነት ሕማቕ ወልፊ ዘለዉ ኣሕዋትና ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንቻነልና ንምዕባይ ስለ ዝሕግዘና ሓሳብ ርእይቶኹም ብኮሜንት ኣብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየልና።